ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ምኽሪ ሞያውያን እዩ። ኣብዚ ናይ ሎሚ ኣልዒልናዮ ዘለና ዛዕባ ኣብ ሕሳብን ፊዚክስን ብኸመይ ንዕወት ዝብል ኣርእስቲ ክህልዎ እዩ። ነዚ ኣልዒልናዮ ዘለና ኣርእስቲ ሞያዊ ምኽሪ ክህበና ኣብ ስቱድዮና ዓዲምናዮ ዘለና ኢንጂነር ዮናስ ግርማይ እዩ። ኢንጂነር ዮናስ፣ እንኳዕ ናብ ስቱድዮና ብደሓን መጻኻ። እንኳዕ ደሓን ጸናሕኩም። ሕራይ፣ ከምዚ ክጠቕሶ ዝጸናሕኩ ኣብ ሕሳብን ፊዚክስን ብኸመይ ንዕወት ዝብል እዩ ኣርእስትና እሞ፣ ቅማረታት ዘድልዮም ዓይነታት ትምህርቲ ብፍላይ ሕሳብን ፊዚክስን ኣመጻጽኦምን ትርጉሞምን ከመይ እዩ? እስኪ መጀመርያ ክንገልጾም። መጀመርያ ሕጂ ትርጉሞም ክልቲኦም ማለት እዩ ካብ ናይ ግሪክ ቃል ዝመጸ እዩ። ማተማቲክስ ዝብል ወይ ከዓ እቲ ቁጽሪ ዝብል ካብ ማተማ ዝብል ምምሃር፣ ምፍላጥ ወይ ከዓ ፍልጠት ዝብል ትርጉም ዝመጸ እዩ። እቲ ፊዚክስ ዝብል ከዓ ልክዕ ከምኡ ካብ ናይ ግሪክ ቃል ዝመጸ ኮይኑ ካብ ፊዚዩስ ዝብል ተፈጥሮ፣ ብዛዕባ ተፈጥሮ ዘጽንዕ እዩ። ሕጂ ክልቲኦም ካብ ናይ ግሪክ ቃል ዝመጹ እዮም። ሕጂ ኣብቲ ናይ ቁጽሪ ክንርኢ ከለና ከዓ ብሓፈሻ ብዛዕባ እንታይ የጽንዕ? ብዛዕባ ብዝሒ ወይ ብዛዕባ ቁጽርታት። ንሓደ ነገር ንክንገልጾ ከለና ሲ እቲ ብዝሑ፣ እቲ ዓቐኑ ዝነግረና ቁጽሪ እዩ ማለት እዩ። ካልእ ዝተፈላለየ ግድላት ኣብ ናይ ሳይንስ ንጥቀመሎም፣ ብፍላይ ከዓ ኣብ ፊዚክስ ማለት እዩ፣ ከም መሳርሒ፣ ከም ቱል ኮይኑ ዘገልግለና ከዓ ቁጽሪ እዩ ማለት እዩ። ነቶም ናይ ሳይንስ፣ ናይ ተፈጥራዊ ሳይንስ ንብሎም ዓይነታት ትምህርቲ ንኩሉ እዮም ከም መሳርሒ፣ ከም መግለጺ ኮይኑ ዝጠቕመና ቁጽሪ እዩ ማለት እዩ። ኣብታ ናይ ፊዚክስ ከዓ ከምቲ ትርጉሙ ካብቲ ናይ ግሪክ ዝበልናዮ ብዛዕባ ተፈጥሮ ዘጽንዕ፣ ብዛዕባ ተፈጥሮ፣ ብዛዕባ ሓይሊ፣ ብዛዕባ ጸዓት ዘጽንዕ ኮይኑ ኣብ መንጎኦም ዘሎ ዝምድና ከዓ ዝገልጽ ከዓ ፊዚክስ ንብሎ ማለት እዩ። ሕጂ እዚ ፊዚክስ ሓደ ካብቶም ዓውዲ ናይ ተፈጥራዊ ሳይንስ ኮይኑ ብዛዕባ እቲ ተፈጥራዊ ነገራት መብዛሕትኡ ከዓ ንክሰርሕ ከሎ ወይ ከዓ ዝጥቀመሉ ከዓ ከምቲ ክብሎ ዝጸናሕኩ ቁጽራዊ ነገራት እንዳተጠቐመ ይገልጾም ነቶም ተፈጥራውያን ነገራት ማለት እዩ። እዚ ፊዚክስ ሕጂ ኣብዚ ሕጂ ግዜ ብፍላይ ዝበዝሐ ንጥቀመሉ ነገራት፣ ንጥቀመሉ ምዕባለታት መብዛሕትኡ ካብ ናይ ፊዚክስ ምህዞታት ዝመጸ እዩ ማለት እዩ። ሕራይ፣ ኢንጂነር ዮናስ፣ ስለዚ ኣብ ግብራዊ ስራሕ ኣብ ከመይ ኩነታት ከንጥቀመሎም እዞም ክልተ ክንብሎም ዝጸናሕና ሕሳብን ፊዚክስን? ኦኬ። ሕጂ ኣብ ግብራዊ ስራሕ ኣብ ከመይ ኢና ንጥቀመሎም? ንኣብነት ቁጽሪ ከምዚ ክብለካ ዝጸናሕኩ ኣብቲ ናይ ኣብ ናቹራል ሳይንስ ወይ ከዓ ተፈጥራዊ ስነ ፍልጠት ንብሎ ከምዚ ናይ ፊዚክስ መሳርሒ እዩ፣ ናይ ኬሚስትሪ መሳርሒ እዩ። ድኾነ ክንገልጾ ዝገደለና ነገር መሳርሒ እዩ ዝጠቕመና። ኣብቲ ናይ ሶሻል ሳይንስ ንብሎ ወይ ከዓ ናይ ማሕበራዊ ፍልጠት ንብሎ እውን ንተፈላለየ ነገራት ንምግላጽ፣ ንሕሳብ፣ ንጸብጻብ ንምቕራብ፣ ንተፈላለዩ ናይ ኣርኪኦሎጂ ወይ ከዓ ናይ ስነ ህይወታውያን ከዓ እቲ ክንደይ ዝገበርሉ ንክንገልጸሉ ከም መሳርሒ ኮይኑ ቁጽሪ ንጥቀመሉ ማለት እዩ። ሕጂ ኣብ ኩሉ ዓውድታት ንጥቀመሉ ዓይነት ትምህርቲ እዩ ማለት እዩ። ፊዚክስ ከዓ ቀንዲ ኣብ ኢንጂነሪንግ፣ ኣብ ናይ ምህንድስና ስራሓት፣ ኣብ ናይ ሲቪል ምህንድስና ክኸውን ይኽእል፣ ኣብ ናይ ኤሌክትሪካል ክኸውን ይኽእል፣ ኣብ ናይ ኮምፒውተር፣ ኣብ ናይ ኬሚካል፣ ኣብዚኦም ብምልኦም ከም ቀንዲ መሳርሒ ኮይኑ ንጥቀመሉ ማለት እዩ። ነቲ ኩሉ ዲዛይን ንገብሮ ነገር፣ ነቲ ንምስርሖ ነገር በቲ ናይ ፊዚክስ ኣገባባት ጌርና ኢና ዲዛይን ንገብሮ ማለት እዩ። ካልእ ብተወሳኺ ኣብ ኩሉ ዓውድታት፣ ኣብ ሕክምና ከይተረፈ ንጥቀመሉ ኢና። መሳርሒ ናይ ሕክምና ዲዛይን ንምግባር ንጥቀመሉ፣ ዝተፈላለየ ኣብ ኣካላትና ክመጽእ ዝኽእል፣ ንኣብነት እዚ ጨረር ክሃስየና ዝኽእል በቲ ናይ ፊዚክስ ነገራት ጌርና ኢና ከነለልዮ ንኽእል ማለት እዩ። ሕጂ እቲ እሶም ንጥቀመሎም ኣብቲ ፕራክቲካል ዝኾነ ወይ ከዓ ኣብቲ ናይ ዓለም ነገራት ዝኾነ ኣዝዩ ብዙሕ እዩ ማለት እዩ። ኣብዚ ዘርዚርካ ዋላ እውን ክትውድኦ ይትኽእል ኢኻ፣ ነቲ ቀንዲ ቀንዲ ክገልጸልካ። ሕራይ፣ ኢንጂነር ዮናስ፣ ብፍላይ ሕሳብ ወይ እዚ ቁጽሪ ወይ ማቴማቲክስ ንብሎ ዘለና ማለት እዩ፣ ከም መስፍሒ ኣእምሮ ማለት ቆጺሮም ወይ ዝሓስብዎ ኣለዉ። ስለዚ እዚ ብልክዕ ከምኡ ድዩ? ሕጂ ብብዝሒ ነቲ ሕሳብ ምስራሕ ሓንጎልካ የስፍሓልካ እዩ። ማለት ጸገማት ፈታሒ ንኽትከውን ወይ ስፍሕ ዝበለ ኣእምሮ ንኽህልወካ ይሕግዘካ እዩ። ግን ንዕኡ ኢልና ኣይኮንናን ንመሃሮ፣ ወይ ሓንጎልካ ንኽሰፍሕ ኢልካ ጥራይ ኣይኮንካን ትመሃሮ። ከምዚ ክንብሎ ዝጸናሕና ኣዝዩ ወሳኒ ኣገዳስን ናይ መሳርሒ ናይቶም ካልእ ዓይነት ዓውድታት፣ ናይቶም ፕሮፌሽንስ ንብሎም፣ ናይቶም ዓውድታት ትምህርቲ ስለ ዝኾነ ኢና ንመሃሮ ማለት እዩ። ሞያ ክህልወካ ተኾይኑሲ ክትፈልጦ ኣለካ። በቲ ዓውዲ ትምህርቲ ክትውድኦ ደሊኻ ዘለኻሲ ብደይ ቁጽሪሲ ኣይከውን እዩ ማለት እዩ። ሕጂ ጥራይ ነቲ ሓንጎልና ከስፍሓልና ኢልና ጥራይ ደይኮንና ንመሃሮሲ፣ ነቲ ሞያና ኢልና እንከላይ ኣዝዩ ኣገዳሲ መሳርሒ ስለ ዝኾነ ክንመሃሮ ኣለና። ብደይ ብኡስ ዋላ ሓንቲ ክንገብሮ ኣይንኽእልን ኢና ማለት እዩ። ሕራይ፣ ስለዚ ከም መምህር ፊዚክስ ወይ ከም መሃንድስ ናይ ህንጻ ብዛዕባ ኣገዳስነት ቅማረ ዘለዎም ዓይነታት ትምህርቲ ሕሳብን ፊዚክስን እንታይ ግብራዊ ኣብነት ንተምሃሮ ትህቦም? እወ፣ ሕጂ ቀሊል ኣብነት ብምንታይ ክህቦም እደሊ? በቲ ኣብቲ ናይ ሃይ ስኩል ኣብዚ ናትና ካሪክለም ንመሃሮ ማለት እዩ። ንኣብነት ከምታ ናይ ኢንጂነሪንግ ምስ ኣተሓዛ ሒዘ ክነግሮም፣ ሓንቲ ገዛ ክትሰርሕ እንተ ደኣ ኾንካ መጀመርያ ክትስእሎ ኣለካ። እቲ ኣገባብ ትስእለሉ ኸኣ በቲ ናይ ቁጽሪ ጂኦሜትሪ ንብሎ፣ ብርብዒ ኩርናዕ፣ ዓንኬል፣ ስሉስ ኩርናዕ እንዳበልና ኢና ንስእሎ። ስለዚ ነዚኦም ክትስእሎ ተኾንካ ነቲ ገዛሲ መጀመርያ ነዚ ኣብ 10ይ ክፍሊ ንመሃሮ ዘለና ጂኦሜትሪ ኢልና ኣብ ቁጽሪ ንመሃሮ ዘለና ንዖምሲ ጽቡቅ ጌርካ ክትፈልጦም ኣለካ ማለት እዩ። ክትስእሎ ከለኻ ከዓ ብዓቐን ኢኻ ትስእሎ። ክትሰርሖ ከለኻ ብዓቐን ኢኻ ትስእሎ። ኣብ ታሽዓይ ክፍሊ ናይ ፊዚክስ ምዕራፍ 1 ከዓ እንታይ ኢና ንምሃር? ፊዚካል ኳንቲቲስ ኤንድ ሜዠርመንትስ ዝብል ኢና ንምሃር። ሜዠርመንት ማለት ምዕቃን ማለት እዩ። ከመይ ጌርና ኢና ልክዕ ዓቐን ንወስድ? ከመይ ጌርና ኢና ክንዕቅን ከለና ጌጋ ነጉድል? ነቲ ዝዓቀንናዮ ከመይ ጌርና ኢና ንጽሕፎ? ሲግኒፊካንት ፊገርስ ዝበሃል ኣለዉ። ብኡ ጌርካ ኢኻ ትጽሕፎ። ከመይ ጌርካ ፕሪሳይዝ ዝኾነ ልክዕ ዝኾነ ዓቐን ትህብ ከዓ ኣብ ምዕራፍ 1 ናይ ታሽዓይ ክፍሊ ናይ ፊዚክስ ንምሃር ማለት እዩ። ካልእ ንኣብነት ኣብ ነታ ገዛ ክንደይ ማቶኔላ የድልያ ክትፈልጣ እንተ ደኣ ደሊኻ፣ ስፍሓት ናይታ ገዛ ትቕምር እሞ፣ ስፍሓት ናይ ሓንቲ ማቶኔላ ከዓ ትቕምር። ሽዑ ነቲ ናይቲ ስፍሓት ናይታ ገዛ በታ ናይታ ማቶኔላ መቒልካ ክንደይ ማቶኔላ ከም ደድልያኻ ትፈልጥ። ሕጂ ነዚ ክትፈልጦ ተኾንካ፣ እቲ ስፍሓት ዝብል ኣብ ቁጽሪ ንምሃሮ ብልክዕ ክትፈልጦ ኣለካ ማለት እዩ። ሕጂ እቲ ነናቱ እቲ ምዕራፋት ንምሃሮ ዘለና ነቲ ዓቢ ነገራት ከም መእተዊ እዩ። ኣብዚ ናይ ታሽዓይ፣ ናይ 10ይ፣ ናይ 11፣ 12 ንምሃሮ ማለት እዩ። ንኣብነት ኣብ 10ይ ክፍሊ ምዕራፍ 3ን ምዕራፍ 4ን ብዛዕባ ኤሌክትሪክሲቲ ኢና ንምሃር። እዚ ብምሉኡ ኤሌክትሮኒክስ መጺኡ ዘሎ፣ ምዕባለ በጺሕዎ ዘሎ ሞባይል ንበል፣ ቴሌቪዥን ንበል፣ ላፕቶፕ ንበል፣ ኩሉ መበገሲኡ እዚ ኤሌክትሪክሲቲ ዝብል ከም መእተዊ ኣብ 10ይ ክፍሊ ንምሃሮ ዘለና እዩ ማለት እዩ። ሕጂ እቲ ኣብዚ ንምሃሮ ዘለና ኣዝዩ ኣገዳሲ ነቲ መጻኢ ዓውድታትና መሰረት ዝኾነ ስለ ንምሃሮ ብዘይ ብኡ ዝኾነ ክንገብር ኣዝዩ ኣጸጋሚ ማለት እዩ። ሕራይ፣ ኢንጂነር ዮናስ፣ ስለዚ ኣገባብ ኣጸናንዓ እዞም ዓይነታት ትምህርቲ ክንጠቕሶም ዝጸናሕና ሕሳብን ፊዚክስን ከመይ ገይሮም እዮም ተምሃሮ ከጽንዕዎም ወይ ክመልክዎም ዝኽእሉ? እወ፣ ሕጂ እታ ቀዳመይቲ ክንገብራ ዘለና እንታይ እያ? ብዛዕባ እዞም ዓይነታት ትምህርቲ እዚኦም ኣወንታዊ ኣተሓሳስባ ክህልወና ኣለዎ። እዚ ብርቱዕ እንድዩ፣ እዚ ከምዚ ከቢድ እንድዩ ኢልና ሓንጎልና ከይጀመርና ከለና ክንዓጽዎ የብልናን። እዚ ኸኣ ካብ ምንታይ ዝጅምር? ካብቲ መሰረት ናይቲ ቆልዓ ቀዳማይ ክፍሊ ኢሉ ክመሃር ከሎ፣ ቀዳማይ፣ ካልኣይ፣ ሳልሳይ ኢሉ ክመሃር ከሎ ኩሉ ግዜ እዚአን ስራሕ እየን፣ እዚአን 20 ሕቶ እዚአን እንተ ደኣ ሰሪሕኻየን ክትጻወት ክትከይድ ኢኻ ኢልካ ነቲ ናይ ምልምማድ ቁጽርን ፊዚክስን ብብዝሒ ምልምማድ ኢና ንመልኮ። ሕጂ ነቲ ናይ ብዝሒ ምልምማድ ናይቲ ቆልዓ ዓቕሙ ከምኡ እንዳገበርካ ካብ መጀመርያ ከተዕብዮ ክትክእል ኣለካ። እዚአን ስራሕ እየን እሞ ከምዚኣ ክገብረልካ እየ ሽዑ እንተ ደኣ ኢልካዮሲ ንዐን ክውደአን እዩ ዝሓስብ። ከምኡ ገይሩ ሽዑ ይለምዶ ነቲ ብብዝሒ ሕቶታት ምስራሕ ማለት እዩ። ሕጂ እቲ ቀንዲ ኣገባብ ኣጸናንዓና እንታይ ክኸውን ዘለዎ? ሕቶ ብብዝሒ ክንሰርሕ ኣለና ማለት እዩ። ብብዝሒ ክንለማመድ ኣለና። መጀመርያ እቲ ኣብ ቁፅሪ ይኹን ኣብ ፊዚክስ እቲ ሓሳቡ ውሕድ ዝበለ እዩ። ሕግታት ኣለዎ፣ እቲ ቲዮሪ ውሕድ ዝበለ ኣለዎ። ንዕአን ኣፅንዕ ኣቢልና ግን ብብዝሒ ሕቶታት እንተ ደኣ ሰሪሕና ግን ኣዝዩ ብዙሕ ዝኾነ ኣገባባት ንኽእል ኣለና ማለት እዩ። ሕጂ ነቲ ዝመፀካ ኣገባብ ሽዑ ነቲ ዝብሎ ብዙሕ ሰሪሕኻ ስለ ዘለኻ እቲ ዝመፀካ ከዓ ሓደ ካብኡ እዩ፣ ብቐሊሉ ክትሰርሖ ትኽእል ማለት እዩ። ሕጂ እታ ቀንዲ ተምሃራይ ክገብራ ዘለዎ እንታይ እያ? ብዝሒ ክለማመድ ኣለዎ። ኣዝዩ ኣዘናጋዒ ነገር ገይሩ ክወስዶ ኣለዎ። ከምዚ ተጨኒቑ ገለገለ ደይኮነሲ ከም ኣዘናጋዒ ነገር ሓሲቡ ሎማዓንቲ እዚአን 20 እዚአን ክውደአን እየ፣ ፅባሕ ከምአን 20፣ ፅባሕ 15 እንዳበለ እንዳመደበ ብብዝሒ ሕቶታት ክሰርሕ ኣለዎ እየ ዝብል ኣነ ማለት እዩ። ሕራይ ከም መምህር ኢንጂነር ዮናስ፣ ብፍላይ ተምሃሮና ኣብ እንታይ እዩ ሃጓፎም? ብፍላይ ኣብዘን ክንጠቕሰን ዝፀናሕና። እወ፣ ሕጂ ተምሃሮና ኣብ ምንታይ እዩ ሃጓፎም? ሕጂ እታ ቀንዲ ሃጓፍ ኮይና ትስምዓኒ እዚኣ ዝበልኳ መጀመርያ ኣብዘን ዓይነት ትምህርቲ እዚአን መብዛሕትኦም ኣወንታዊ ዝኾነ ኣረኣእያ የብሎም። እዚ ደኣ ከቢድ እንድዩ። ሓደ ሻሙናይ ክፍሊ ተምሃራይሲ፣ ፊዚክስ ኣብ ታሽዓይ ክፍሊ እዩ ዝጅመር። ሕጂ ብዛዕባ ፊዚክስ እንታይ ትፈልጥ ተልካዮስ፣ ዋ ክብርትዕ መዓት ኢሎሞ እዩ ዝብለካ። ሕጂ ካብ መጀመርያስ ከይረኣዮ ከሎ እንታይ ምዃኑሲ ከምኡ ጌርና ንዓፅዎ ኣለና ማለት እዩ። ሕጂ እሱ ክመሓየሽ ኣለዎ መጀመርያ። ንክመሓየሹሲ እሱ ክመሓየሽ ኣለዎ። ካልእ ነገር ከዓ እንታይ ኣለዎ? እቲ ብዙሕ ሕቶ ምስራሕ ከዓ ከም ልምዲ ክሕዝዎ ኣለዎም። ካብታ ብንእሽትኦም ሲ ክንኩስኩሶም ኣለና ማለት እዩ። ስለዚ ድሕረ ባይታስ ወሳኒ ኢኻ ትብል ዘለኻ። ብጣዕሚ፣ ተመጻጽኣ ብጣዕሚ። ካብ ታሕቲ ሲ፣ መባእታ። እወ፣ ካብ መባእታ ሲ፣ ንኣብነት ኣብ መባእታ ኣብቶም ካብ ቀዳማይ ክሳብ ሳልሳይ ራብዓይ ክፍሊ ዘለዉ ብፍላይ እተን ኣርባዕተ ኣገባባት ናይ ቁፅሪ ንብረን ምድማር፣ ምጉዳል፣ ምርባሕ፣ ምምቃል ሲ ጥዑይ ገይሩ ክመልክ ኣለዎ። ኣዝዩ ብዙሕ ዝኾነ ሕቶታት መለማመዲ ክሰርሕ ኣለዎ፣ ባዕሉ ክሰርሕ ኣለዎ። ንዕኡ እንተ ደኣ መሊኽዎ ሽዑ እቲ ብድሕሪኡ ዝመፅእ እንዳቐለለሉ እዩ ዝመፅእ። ሕጂ መብዛሕትኡ ፀገም ንረኽቦ ኣብዚ ሃይ ስኩል እንታይ እዩ? እቲ መሰረታዊ ነገራት ይጎድሎም ገሊኦም ማለት እዩ። ሕጂ እንዳፈለጥዎ ከለዉ ነቲ ሓሳብ፣ ነቲ ኣገባብ፣ ነቲ ፎርሙላታት እንዳፈለጥዎ ከለዉ ሲ ግን እቲ መሰረታዊ ነገር ይጎድሎም እሞ ኣዝዩ የፀግሞም ሽዑ ማለት እዩ። ሕጂ ኣብዚ ተራ ናይ ወለዲ ዓቢ ክኸውን ኣለዎ። ብፍላይ ኣብቲ ንኣሽቱ ኣብቲ መባእታ ደረጃ ክህልዉ ከለዉ ሲ ብብዝሒ ተለማሚዶም ንምሕላፍ ጥራይ ዘይኮነሲ መሊኾሞ ክሓልፉ ከም ዘለዎም ብጣዕሚ ምክትታል ክንገብር ኣለና ማለት እዩ። ሕራይ፣ ምስዚኣ እውን ኢንጂነር ዮናስ፣ ምናልባት እቲ ምልምማድ ፅቡቕ እንድዩ፣ ግን እንታይ ዓይነት ኣገባብ፣ ነቲ ሕቶ ሲ እንታይ ዓይነት ኣገባብ ገይሮም ክምልሱ፣ ማለት ንሓደ ሕቶ ምስ ተዋሃበካ ሲ እቲ ዝቐለለ መንገዲ ጌርካ ክትፈትሓሉ ትኽእል ነቲ ግድላት እንታይ እዩ? ካብ ተመክሮኻ ወይ ከም መምህር ንስኻ እውን ከም ተምሃራይ ኮይንካ እውን ስለ ዝሓለፍካ። ኦኬ። ሕጂ ኣብ በታ ናይ ቁፅሪ ንኣብነት እንተ ደኣ ጀሚርና፣ ኣብ ቁፅሪ ሕጂ እንታይ እዩ እቲ መጀመርያ እቲ ሓሳብ ክንፈልጦ ኣለና። ንኣብነት ዙርያ ተኢልና ዙርያ እንታይ ማለት ምዃኑ ክርዳእና ኣለዎ። ካልኣይ ነገር ነቲ ዙርያ ንብሎ ዘለና ምስቲ ኣብ ከባቢና ዘሎ ነገራት ከነተሓሕዞ ክንክእል ኣለና። ከነተሓሕዞ ከለና ሕጂ እንታይ ኢና ክንብል ዘለና? በቲ ንሪኦ ነገራት፣ ዝረኣኻዮ ነገር ብብዝሒ ኢኻ ትዝክሮ። ስለዚ በቲ ንሪኦ ነገራት ከነተሓሕዞ ክንክእል ኣለና ማለት እዩ። ከም ሳልሳይ ሽዑ እቲ ፎርሙላታትን ኣገባባትን ብግቡእ ከነጽንዖ ኣለና። ሽዑ ክትሰርሕ ከለኻ ኣብቲ ፎርሙላ የእቲኻ ትሰርሕ እሞ ኣብ መወዳእታ ኸዓ ቸክ ክንገብሮ ኣለና። ነታ ዝመጸተልካ መልሲ ሲ ኣብታ ሕቶ ብምእታው ቅንዕቲ ድያ ኣይኮነትን ቸክ ጌርና ክንሓልፎ ንኽእል ኢና ማለት እዩ። ኣብ ናይ ፊዚክስ ክንመጽእ ከለና ግን መጀመርያ እታ ቲዮሪ ክትርዳእና ኣለዋ። መጀመርያ እቲ ቲዮሪ ክርዳእና ኣለዎ፣ እቲ ሓሳብ ክርዳእና ኣለዎ፣ ብድሕሪኡ እቲ ፎርሙላኡ ክርዳእና ኣለዎ። ሕቶ ምስ ተዋህበና ኸዓ ነታ ሕቶ ኣንቢብና እንተ ደኣ ተርጒምናያ ፍርቂ መሊስና ማለት እዩ። ንኣብነት ሓንቲ ሕቶ ኣንቢብካ ዝተዋህበካ ነገር ጊቭን ቫልዩስ ኢልካ ኣውፂኻ፣ ዝሓተተካ ሪኳየርድ ኢልካ ኣውፂኻ፣ እንተ ደኣ እዚአን ብግቡእ እንተ ደኣ ኣውፂኻየን ፍርቃ መሊስካያ ኣለኻ ናብታ ስራሕ ከይኣተኻ ከለኻ። ምኽንያቱ ነዚአን ምፍላይ ጥራይ ኣዝዩ ኣገዳሲ እዩ። ኣብቲ ንኽትሰርሕ ሽዑ ቀሊል ዝኾነልካ ኣብታ ፎርሙላ የእትዋ ኣቢልካ ሽዑ ትሰርሖ እቲ ካልኩሌሽን ማለት እዩ። ኩሉ ግዜ ኣብዚ ናይ ፊዚክስ ከ እንታይ ኣሎ? ኣብ ናይ ማትስ ሕጂ መብዛሕትኡ ቸክ ኢና ንገብሮ። ነቲ ዝመለስናዮ ሲ ቸክ ንገብሮ። ኣብ ናይ ፊዚክስ ከ እንታይ ንገብር? ከምዚ ነቲ መልስና ሲ ንግምግሞ። ኣናላይዝ ንገብሮ ወይ ከዓ ኢቫሉዌት ንገብሮ ማለት እዩ። ንግምግሞ ማለት እንታይ ማለት እዩ? ንኣብነት ብዛዕባ ሓንቲ ኦብጀክት፣ ሓንቲ ነገር ፍጥነታ ይውስኽ ኣሎ እንተ ደኣ ተይልካ፣ እቲ ኢኒሻል ንብሎ ወይ ከዓ እቲ መበገሲ 10 ሂብካ ኣሎ። እቲ መወዳእታ ድሕሪ ክንድዚ ግዜሲ ናታ ፍጥነት ክንደይ ክኸውን እዩ እንተ ደኣ ሂብካስ፣ ፍጥነታ ይውስኽ ከም ዘሎ ነጊርካ ስለ ዘሎ፣ እቲ ትጽበዮ ስኻ፣ እቲ መልስኻሲ ልዕሊ 10 ክኸውን ኣለዎ። ሕጂ ኣብቲ ኣሰራርሓ ብገለ ተጋጊኻ ትሕቲ 10 ይመጸልካ እሞ፣ ሰሪሐዮ ኢልካ ጥራይ ስኢልካ ትሰግሮ ማለት እዩ። ሕጂ ነቲ መልሲ ንህቦ ኩሉ ግዜ ሲ ኣናላይዝ ክንገብሮ ክንክእል ኣለና ማለት እዩ። ወይ ከዓ ደጊምናስ እዚ መልሲ ሂብኒ ዘሎ፣ እዚ ኣሰራርሓ ሂብኒ ዘሎ መልሲ ሲ ግቡእ ዶ ኸውን ምስቲ ሕቶ ኣዛሚድና ክንሪኦ ኣለና ማለት እዩ። መብዛሕትኡ ገሊኡ ከዓ እንታይ ኣሎ? ከምዚ እስታይ ዘለዎ ኣሎ፣ ሊሚት ዘለዎ ኣሎ። ሊሚት ዘለዎ ማለት እንታይ ማለት እዩ? ንኣብነት ኮኤፊሸንት ኦፍ ፍሪክሽን ንብሎ ብናይ ታሽዓይ ክፍሊ ኣሎ። ኣብ ሓደ ራፍነስ ወይ ከዓ ሓርፋፍ ነገር። ሓርፋፍ ነገር ዝምርኮስ እዩ። ሕጂ እሱ እቲ ቫልዩ ናቱ መብዛሕትኡ እቲ ቁፅሪ ናቱ ኣብ ክንደይ ዝመፀልና? ኣብ መንጎ 0ን 1ን። ሕጂ በቲ ኣገባብ ምስ ሰራሕኻያ ግን ትሕቲ 0 ክትመፀልና ትኽእል እያ፣ ወይ ከዓ ልዕሊ 1 ክትመፀልና ትኽእል እያ። ሕጂ እዚስ ደጊምካ ክትርእዮ ኣለካ ማለት እዩ። ሕጂ ነቲ መልሲ ዝወሃበና እዚኣ ተምሃሮ መብዛሕትኦም ዘይገብርዋ ነገር እዚኣ እያ ማለት እዩ። ነቲ መልስኻሲ ቸክ ኣይገብርዎን። ቸክ ክትገብሮ ኣለካ፣ ቸክ ክትገብሮ ኣለካ፣ ክትግምግሞ ከ ኣለካ። እዚስ ክመጽእ ይኽእል ድዩ ኣይክእልን እዩ ኢልካስ ክትሪኦ ኣለካ ማለት እዩ። ሕራይ፣ ጽቡቕ ኢንጂነር ዮናስ። ተምሃሮና ግን ስቕ ኢልካ በዘልማድ ወይ በተሓሳስባ እንታይ እዩ፣ ሕሳብን ፊዚክስን ሲ ከምዚ ከቢድ ነገራት እዮም ዝጥምትዎ፣ ዓንተ ወይ እውን ክፈርሕዎ ከዓ ንርኢ ማለት እዩ። ስለዚ ነዚ ኣወጊዶም ንክፈትውዎ ብወገን ወለዲ፣ መምህር፣ ተምሃራይ እንታይ ተተገብረ ሓይሽ ዝያዳ ንኸፍቅርዎ ነዚ ዓይነታት ትምህርቲ? ትምህርቲ፣ እሺ። ሕጂ ነዚ ንኽፈትዎ መጀመርያ በቲ ናይ ተምሃራይ ክንጅምር። ሕጂ ከምቲ ኣቐዲመ ዝበልክዎ መጀመርያ ኣወንታዊ ኣተሓሳስባ ክህልዎ ኣለዎ ተምሃራይ። እዚኣስ ክትርዳእካ ምዃናሲ ክትፈልጥ ክትብሎ ኣለካ። ነታ ሓደ ተረዲኣቶ፣ ነታ ሓደ ዘይተረድኣቶ፣ ንዓኻ ዘይትርዳእካ ተኾይናሲ፣ ዋ፣ ነዚስ ከመይ ኢላ ተረዲኣቶ ንዓይ ከዓ ግድን ክትርዳእኒ ኣለዋ ክብል ኣለዎ ተምሃራይ ማለት እዩ። ሕጂ ኣወንታዊ ኣተሓሳስባ ኣብቲ ዓይነት ትምህርቲ እሱ መጀመርያ ከማዕብል ኣለዎ። ከይፈተኖሲ፣ ዋ፣ እዚ ደኣ ብርቱዕ እንዲ ኢሉ ንሓንጎሉ ክዓጽዎ የብሉን ማለት እዩ። ካልኣይ ነገር እንታይ ክገብር ኣለዎ? እዚኦም ዓይነት ትምህርቲ እዚኦም ሕጂ እንታይ እዩ? ከምዚ ውህሉል ነገራት ናቶም፣ ብፍላይ ናይ ቁጽሪ ነገርሲ ነቲ ኣብ ፊዚክስ እንከላይ ይጸልወካ ማለት እዩ። ሕጂ ካብቲ መባእታ ደረጃ እንዳኾስኮስና እንዳዕበናዮ ክንመጽእ ክንክእል ኣለና ማለት እዩ። ሕጂ ኣብቲ ናይ ካልእ ዓይነት ትምህርቲ ትሪኦ እንታይ እዩ? ነዚኣ ኣንቢብካሲ ምስቲ ዝሓለፈ ብዙሕ ምትሓሓዝ የብላን፣ ትርዳኣ፣ ካብኣ ከዓ ክትምልስ ትኽእል ማለት እዩ። ሕጂ እዚ ግን እንዳተዋህለለ፣ እንዳተዋህለለ፣ እንዳተዋህለለ ዝመጸ እዩ ዘስርሓካ ማለት እዩ። ሕጂ ካብ ቅድም ጀሚርና ብፍላይ ወለዲ እንዳኾስኮስናዮም ክንመጽእ ኣለና። ብዝሒ ሕቶታት እንዳሰራሕና እንድሕር ነቲ ትምህርቲ ትፈልጦ እንተ ደኣ ኾንካ ባዕልኻ ትቕርበሎም፣ ዘይትፈልጦ ተኾንካ ድማ ንዝሕግዞም ሰብ ንመምህሮም ከይድካ ከምዚአን ሕቶታት ሃቦ መለማመዲ ዝኾነ ኣብ ገዛ ሽዑ ይፍትኖ እሞ የርእየካ እንዳበልካ እቲ ቆልዓስ እንዳለመደ ክመጽእ ኣለዎ። ከምዚ ዓይነት ነገራት ማለት እዩ። እንዳተለማመደ ክመጽእ ኣለዎ ማለት እዩ። ሽዑ እቲ ምልምማድ ከም ልሙድ ነገር ወሲዱ ኣዝዩ ይቐለሉ ከዓ ማለት እዩ። ሕጂ ከም እቲ ኣብ መምሃራን ድማ ተምሃሮና ከምኡ ዓይነት ኣተሓሳስባ ንክህልዎም ክንጉስጉሶም ኣለና ማለት እዩ። ነታ ተድልየና ኣርእስቲ ጥራይ ምህር ምህር ኣቢልና ክንከይድ ዘይኮነሲ፣ እዚስ ምስቲ ደሎ ከባቢኦም እንዳተሓሓዝና ከምዚ ኣዝዩ ኣገዳሲ እዩ እሞ፣ ስለዚ ንኽንመልኮ ከዓ ከምዚ ጌርና ክንለማመዶ ኣለና። ምልማድ ክንገብር ኣለና። እዚኣ ከዓ ከምዚኣ ተጌርካ እኮ ቀላል እያ፣ ከምዚኣ ዓይነት ኣገባብ ተጠቒምካ እኮ ቀላል እያ እንዳበልና ከዓ ኣብቲ ዓይነት ትምህርቲ እሱ ከም ዝቐሎም ክንገብር ኣለና ማለት እዩ። ኣብታ ናይ ወለዲ ብፍላይ ሕጂ፣ ኣብቶም ወለዲ እንከላይስ ክህሉ የብሉን። እቲ እዚ ደኣ ብርቱዕ እንድዩ፣ እዚ ደኣ ከቢድ እንድዩ ይብለካ። ኣብ ቤት ትምህርቲ ኣብዚ ኣብ ደንበ ሰንበል ሕጂ ናይ ሰሉስን ሓሙስን ናይ ክልተ መዓልቲ ናይ ኮንሳልቴሽን ናይ ወለዲ ኣለና። ሕጂ ይመፁ እሞ ኣብዛ ናተይሲ ደኺሙ ኣሎ ምስ በልካዮም እንታይ ኢኻ ትምህሮ ይብልኻ። ሕጂ ፊዚክስ እየ ዝምህሮ። ኣሃ ፊዚክስ ድዩ ኢሎምኻ ይኸዱ። ስለዚ ንሶም እንከላይሲ ከቢድ እዩ ኢሎም ተቐቢሎም ኣለዉ ማለት እዩ። እስኻ እንድሕር ደኣ ተቐቢልካዮ እቲ ውላድካ ከዓ ካብኡ ዝተፈለየ ሓሳብ ከምፅእ ኢልካ ብዙሕ ኣይትፅበን ኢኻ። ስለዚ መጀመርያ እቲ ወላዲሲ እዚኣ ናይ ቁፅሪ እምበር ከቢዳትኒ ክብለካ ከሎ ሓደ ተምሃራይ ብፍላይ እዞም ንኣሽቱሲ እዚ ንዓኻ ከብደካ ይክእልኒ ቀሊል እንዲ ከምዚኣ ጌርካ ተለማመድ ጥራይ ደይ ተለማመድካ ኮንካ ኢኻ እንተ ደኣ ኢልካዮ በቲ ኣብ ምልምማድ ገይሩ ብቐሊል ክኽእላ ይኽእል ማለት እዩ። እንድሕር ደኣ ውይ እዚስ ከቢድ እንዲ ኮይኑ ዋላ ንዓይ ዘይርዳእኒ ኢልካ እንድሕር ደኣ ተዓፂኻዮ ግን ሓንጎሉ ዓፂኻዮ ኣለኻ ማለት እዩ። ክፈትሓስ ኣይክእልን። ምክንያቱ ኣቐዲሙ ከይፈተነ ከሎ እዚኣ ደኣ ኣዝያ ከባድ ነገር እያ ኢሉ ሓሲብዋ ኣሎ ማለት እዩ። ሕጂ ከምዚ ዓይነት ኣተሓሳስባ ንኸስርፁ ወላዲ ብፍላይ ብጣዕሚ ብዙሕ ተራ ኣለዎ። ዝበዝሕ ሰዓታት ምስኦም ስለ ዘሕልፎም ማለት እዩ። ማለት እቲ ኣብ ቤት ትምህርቲ እንከላይ ከምኡ ክትጉስጉሶም ኣለካ። ኣብ ገዛ ግን ብፍላይ ካብ ቀዳማይ ክሳብ ሓሙሻይ ዘሎ ተምሃራይ ኣዝዩ ሰማዒ፣ ኣዝዩ ንፁህ ሓንጎል ዘለዎ፣ ዝበልካዮ ተቐባሊ ስለ ዝኾነ ከምኡ ጌርካ እንድሕር ደኣ ኣብኡ ብዙሕ ምልማድ ተልሚድካዮምን እዚ ቀሊል ምዃኑ ክኽእልዎ ከም ዝኽእሉ፣ ኣዝዮም ንፉዓት ምዃኖም እንተ ደኣ ነጊርካዮምን ብቐሊሉ ክለምዶ ይኽእል ማለት እዩ። ሕራይ፣ ካብ ተመክሮኻ ሕጂ ኢንጂነር ዮናስ ኣብ ሕሳብን እዚ ፊዚክስን ንብሎ ዘለና ከቢድ ድዩ ከም ዓይነት ትምህርቲ እስኻ? ኣነ ኣብ ሃይ ስኩል ከለኹ እታ ዝቐለለት ዓይነት ትምህርቲ ፊዚክስ እያ ንዓይ ነይራ። ብድሕሪኡ ከዓ ማትስ ማለት ቁፅሪ ማለት እዩ። ሕጂ እቲ ኣጠማምታ እየ ዝብሎ ኣነ ካብ መጀመርያ ከምኡ ስለ ዝሓስክዎ እየ ኢለ እየ ዝሓስብ ማለት እዩ። ኣዝዩ ኣዘናጋዒ ነገር ኮይኑ እዩ ዝስምዓኒ ነይሩ ክሳብ ሕጂ ማለት እዩ። ድኾነ ክሰርሕ ከለኹ ኣየሰልችወኒ በቃ። ናብዚ ደረጃ ንክትበፅሕ ግን እንታይ ነይሩ እቲ ድሕረ ባይታ? ቁሩብ ኣብቲ ድሕረ ባይታ ከም ዝበልናዮስ ኣብ መባእታ እንዳተለማመደ ክመፅእ ኣለዎ ክንብል ስለ ዝፀናሕና። እወ፣ ሕጂ እዚኦም ዓይነት ትምህርቲ ከዓ እንታይ ኣለዎም? ካብ ባዕልኻ ኣብ ገዛ ከይተምሃርካዮ ክትፍትኖም ካብ መምህር ኣዝኻ ምስማዕ ይደሊ። እቲ መምህርሲ እታ ኣገባባት ነጊርካ ኣዝዩ እዩ ዝፈኹሰልካ ማለት እዩ። ሽዑ እቲ ምልምማድ ከዓ ከም ተስፍሖ ይገብረካ ማለት እዩ። ሕጂ ኣነ እንታይ ነይሩኒ? ካብ መምህር ክሰምዕ መዓት እዩ። ምብኳር ኣይፈቱን እየ። ቀዳማይ እየ ኮፍ ዝብል። ኣዝየ ዝሰምዖ፣ እታ ዝሰማዕኽዋ ሽዑ ኣብቲ ሕቶ ክሰርሖ ከለኹ እቲ ሕቶ ብዙሕ ኣየፀግመኒ ሽዑ። ሕጂ ከምኡ እንዳገበርኩ እንዳተለማመድኩ ኣዝዩ ኣዘናጋዒ ነገር ኮይኑ ይስምዓኒ ስለ ዝነበረ ከምኡ እንዳገበርኩ እየ ዝመፅእ ነይረ። ኣብ ሃይ ስኩል ምስ በፃሕኩ ብፍላይ ከዓ ብጣዕሚ ስለ ዝመልኮ መስለኒ ኣዝዩ ኣዘናጋዕን ደስ ዝብልን ቀሊልን ኮይኑ ይስምዓኒ ነይሩ ማለት እዩ። ሕጂ እቲ እንዳተለማመድካ ምምፃእን እቲ ኣብቲ ዓይነት ትምህርቲ ኣወንታዊ ዝኾነ ኣረኣእያ ምህላውን ኣዝዩ ሓጋዚ እየ ዝብል ኣነ ማለት እዩ። ሕራይ ኢንጂነር ዮናስ ግርማይ፣ ምናልባት ኣነ እውን ሕቶታት የወድእ መወዳእታ ምናልባት ደይጠቐስናዮ ወይ እውን ንስኻ ካብ ተመክሮኻ ተምሃራይ ኮይንካ ሕጂ እውን መምህር ኣለኻ። ስለዚ ንኩሉ ኣብ ግምት ኣእቲኻሲ ከተመሓላልፎ ትደሊ ሓበሬታ ወይ መልእኽቲ ናይ መወዳእታ? ሕጂ ከመሓላልፎ ዝደሊ መልእኽቲ እንታይ እዩ? ሕጂ እዚ ዓይነት ትምህርቲ እዚ ኣብ ብዓለም ደረጃ እንከላይ ከምዚ ተፈራሒ ዓይነት እንዳኾነ ብኸምኡ እንከላይ ይረአ ስለ ዘሎ ኣብዞም ዓይነት ትምህርቲ እዚኦም ክኢላ እንተ ደኣ ኾንካ ኣብ ኩሉ ነገር ክኢላ ኢኻ ማለት እዩ። ተደላይ ሰብ ኢኻ ማለት እዩ። ምክንያቱ ነቲ ካልእ ሰብ ዘይክእሎሲ ንስኻ ትኽእሎ ኣለኻ ማለት እዩ። ስለዚ ተምሃሮና ከዓ ኣብ ከምዚ ኣብዚ ሳብጀክት እዚ ኣዝዮም ክፀቕጡ ኣለዎም። ኣዝዩ ኣገዳሲ እዩ። ሕጂ ኣብ ሃይ ስኩል ናብ ተፈጥራዊ ሳይንስን ናብ እዚ ማሕበራዊ ሳይንስን ኢልና ንፈልዮም ኢና። ዋላ እቲ ቁፅሪ ዝበሃል ግን ዋላ ኣብቲ ማሕበራዊ ሳይንስ ኣዝዩ ኣገዳሲ እዩ። ኣብ ክልቲኡ ኣሎ ማለት እዩ። ዋላ እኳ ፊዚክስ በይኑ ኣብቲ ተፈጥራዊ ሳይንስ እንተኾነ ሕጂ ኩሎም ተምሃሮ ኣዝዩ ኣገዳሲ ዓይነት ትምህርቲ ምዃኑ ኣሚኖም ንኽርዳእካ ከዓ ኣዝዩ ቀሊልን ኣዘናጋዕን ጌርካ እንተ ደኣ ወሲድካዮ ቀሊል ንኽትርድኦ ስለ ዝኾነ ተምሃሮና ክጸቕጡ ኣለዎም ኢለ እየ ዝሓስብ። ብዛዕባኡ ኣወንታዊ ኣተሓሳስባ ገይሮም ብሓንሳብ ኮይኖም ተለማሚዶም ከምጽዎ ኣዝዩ ዝቐለለ ነገር ምዃኑ ክገልጸሎም ይፈቱ ማለት እዩ። ኢንጂነር ዮናስ ግርማይ፣ ስለቲ ኣብ ስቱድዮና መጺኻ ዝሃብካና ሞያዊ ምኽሪ ብስመይ ብስም ተዓዘብትን ደጊመ የመስግነካ። ኣነ እውን ጋሻኻ ጌርካ ስለ ዝዓደምካና ኣሊ ብልቢ የመስግን። ማርከስ፣ ዝኸበርኩም ተዓዘብቲ፣ ምስ ኢንጂነር ዮናስ ግርማይ ክነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ሰላም።